ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ከመይ ትቕንዩ? ሎሚ ኣብ ካልጋሪ መፅየ ኣለኹ። ኣብ ካልጋሪ ኣዝየ ዝፈትዎን ዘገርመንን ናይ መንእሰያት ዕዮ ከም ዘሎ ርእየ። በዚ ግዜ እዚ መብዛሕትአን ቤተ ክርስቲያናት ዝሽገራሉ ኣብ ናይ ቲንኤጀርስ፣ ካብ ቲንኤጀርስ ድማ ንላዕሊ ናይ መንእሰያት ደቅና ጉዳይ እዩ። ኣብዚ ግን ጽቡቕ ነገር ስለ ዝሰማዕኩ ነቶም ደቅና እስኪ ደየዛርቦም ኢለ ንዕኦም ምስኦም ዕላል ከነዕልል መጺና ኣለና። ኣዝየ እየ ዝፈትወኩም። ብጣዕሚ ብጣዕሚ ኢኹም ደስ ትብሉ። ቅድሚ ሕጂ ምስ ገሌኹም እውን ኣብ ዊኒፔግ ተራኺብና ኣሎና። ከምዚ ዓይነት ሕብረት ዘለኩም፣ ከምዚ ዓይነት ተገልግሉ፣ ከምዚ ዓይነት ንጎይታ ዘለኩም ፍቕሪ ክርኢ ከለኹ ልበይ ብጣዕሚ ይነድድ። ምኽንያቱ ኣነ ወዲ 18 ከለኹ እየ ንጎይታ ተቐቢለ። 18 ጎይታ ምስ ተቐበልኩ ድማ ኣገልግሎት ጀሚረ። ድማ ኣብ መጽሓፍ ቅዱስ ክሪኦ ከለኹ እግዚኣብሔር ብዙሓት መንእሰያት እዩ ተጠቂሙ። ዮሴፍ መንእሰይ እዩ፣ ሓቀይ? ሳሙኤል መንእሰይ ነይሩ፣ በዓል ዳንኤል መንእሰያት እዮም። መንእሰያት ኮይኖም ግን ድሓለኑ፣ ድወሰኑ፣ ድቆረጹ መንእሰያት እዮም ነይሮም። እሞ ምሳኹም ከምዚ ዓይነት ግዜ ክሕልፍ ዘለኹ ንዓኹምሲ እንታይ ጠቒሙኩም ክንፈልጥ እሞ ካባኹም ክንመሃር እውን ብዝብል እዩ። ኣብ ካልጋሪ ወይ ኣብ ካናዳ ክትርእዩ ከለኹም ናይ መንእሰያት ብድሆ እንታይ እዩ ምበልኩምዎ? እንታይ እዩ እቲ ከቢድ ዘሎ በዚ ግዜ እዚ ንመንእሰያት ደሸግሮም እንታይ እዩ ምበልኩምዎ? ሓደ ካብቲ ጸገማት ዝብሎ ማለት እዩ፣ ኣብዚ ንሓፈሻ መንእሰያት፣ ንኹሉ መንእሰይ ብሓፈሻ ናይ መዘና ጽልዋ እዩ ማለት እዩ። ብዙሓት ሰባት ኣብዚ ይመጹ፣ ሕልሚ ሒዞም መጹ፣ ራእይ ሒዞም መጹ፣ ግን the moment ትምህርቲ ኣብ ዝጀመሩሉ ወይ ከዓኒ ኣብ ገዛውቲ መንእሰያት ክርድ ኣብ ዝጀመሩ ሲ ናብቲ ናብዚ ዓዲ ዘሎ ቬፕ ምስሓብ፣ ዊድ ምስታይ፣ ጌንግ ወይ ከዓ ናይ ከምዚ ናይ ግሩፕ ባእስታት ኣብ ብዙሕ የለን። ኣብዚ ናይ ሽጉጥ ማለት ኣብ ባህልናስ ብዙሕ የለን። ኣብዚ ግን ሰብ ነቲ ሓድሽ ይኾኖ እሞ እቲ ሽጉጥ ምሓዝ ወይ ቬፕ ምስታይ እቲ መንእሰይ ድማ ናብኡ እዩ ዝዝንብል ማለት እዩ። እዚ ባዕሎም ሪኦም ኣይኮኑን፣ ግን እቲ ኣብ ገዛውትኻ ዘሎ መንእሰይ፣ ኣብ ትምህርትኻ ዘሎ፣ ምክንያቱ ወላ መጽሓፍ ቅዱስ እንታይ ይብል? ሕማቕ ዕርክነትሲ ንጽቡቕ ልማድ የጥፍኦ። እቲ ካብ ዓድና ሒዝናዮ ወይ ከዓ እቲ ካብ ዝነበርና ሒዘን ዝመጸና ጽቡቕ ባህሊ ከም መንእሰያት፣ ከም ሕብረተሰብ ኣብዚ ነዚ መንእሰይ እዚ ክትርኢ ምስ ጀመርካ ይፈርስ ማለት እዩ። ከም ሳሚ ሓወይ ዝበሎ ማለት እዩ፣ ከብርሃ ነታ ሓሳብ፣ ኣብ ኣፍሪቃ ኮለኻ በይንኻ ኣይኮንካን፣ ምንጻል የለን። ምስ ካልኦት ትሕወስ፣ ኣብ ደገ ኢኻ ትውዕል። ኣብዚ ምጽእ ምስ በልካ ግን ሓንቲ ካብቲ ቀዳማይ ነገር ዘጋጥም ምንጻል እዩ። በይንኻ ትኸውን። ኩሉ ሰብ ነናቱ ስራሕ ይኸይድ፣ ነናቱ ትምህርቲ ይኸይድ። እቶም ቆልዑት ካብ ትምህርቲ ምስ መጹ ደገ ይወጹን እዮም፣ ምስ ቴሌፎኖም እዮም ኣብ መደቀሲኦም ማለት እዩ። ሰብ በይኑ ምስ ኮነ፣ behind closed doors ከዓ በይኑ ከዓ ናብቲ ዘይድሊ ነገራት ይኸይድ ማለት እዩ። በቶም ኣዕሩኽቲ ክውሰዱ ይቐልል። እቲ ዘገርም ነገር ከዓ ዋላ እቲ ሽግር እውን ብምንጻል እዩ፣ like በይንኻ ኢኻ ትሓልፎ ማለት እዩ። ካብቲ ካልእ ቻለንጅ ዘጋጥም ከዓ ናይ ባህላዊ ፍልልይ ስለ ዘሎ ዝዓቢ ቻለንጅ ይኾን ማለት እዩ ነቲ መንእሰይ። ንኣብነት ኣብ ኣፍሪቃ ክንዓቢ ከለና ከምዚ ንወለድኻ ዓው ኢልካ ኣይትዛረብን ኢኻ። It's a sign of respect, you know። ኣብዚ ምስ መጸኻ ግን ክትሓትት ምስል ኣለካ፣ which is a problem። ዋይ ኢልካ ተሓቲትካ ንምንታይ ትምልሰለይ ኣለኻ ብለካ እቲ ወላዲ። So እዚ ከምዚ ናይ ባህሊ ፍልልይ ስለ ዝኾነ it becomes challenge ይኸውን ማለት እዩ። If ኣቦኻ ከምዚ ኢልካ and even if ንስኻ ኣይተረዳእካን ኢሂ ኢልካሲ ክትሓትት የብልካን። So it's more like, "Oh, ከምኡ ድዩ?" ኢልካ ኢኻ ሱቕ ኢኻ ትም ኢኻ ትብል። Right? ኣብዚ ግን ኣብ ካናዳ ማለት እዩ፣ even ኣብቲ ክላስሩም መጺኻ እቲኦም መምሃርቲ or እቲኦም መምሃራን or the teachers, they encourage you to ask the question why. So ሓደ ነገር pursuit of knowledge ዝበሃል ኣሎ። So if ሓደ ነገር ኣይተረዳእካን ክትሓትት ኣለካ ማለት እዩ። ግን ኣብ ገዛ መጺኻ እቲ culture difference ኣሎ። So ክንደይ ግዜ ምስ ኣደይ ገለ ነገር ትብለኒ። So then ኣነ, you know, like freely ይሓታ, like, "No, ማማ, ከምኡ ኣይኮነን፣ ከምዚ ኣይኮነን ድዩ?" And then ንዓ ግን ድፍረት እዩ። So then ከመይ ጌርኪ ከምዚ ትብለኒ? ኣቲ ቆልዓ ደፊርኪ ገለ ትብለኒ። And then I'm like, "No, ኣይደፈርኩን፣ I'm just confused. Like, can you explain to me the concept?" ሽዑ ግን ሕጂ ምስ ዓበኹ ዝርድኣኒ ዘሎ፣ oh, like ኣብ ኣፍሪካ መጺኻሲ or Eastern culture, just ኣፍሪካ ከማን ኣይኮነን፣ ኣብ ኤስያ ከይድካ መዓት, just mostly Eastern culture መጺኻ ስልጣን ብጣዕሚ like you have to respect your elders ማለት እዩ። ኣብዚ መፂኻ ግን it's ብሓቂ እዩ። So እንታይ እዩ እቲ ሓቂ? If that makes sense, but yeah, that's it. መንእሰያት ካብ ቆልዖም ጀሚሮም ድዮም ወይ ኣብ መንእሰይ ከለዉ ክዓብዩ ከለዉ ዘጥርይዎ ባዶነት ኣለዉ። And እዚ ባዶነት ከዓ ኣብ ናይ ዓለም ነገር ክመልእዎ እዮም ዝፍትኑ። ከምቲ ሳሚ ሓወይ ዓንቲ ወይ ዝጠቐሶ፣ ሰብ ኣብ ቬፕ ክኣቱ ይፍትን፣ ኣብ ሴክሹዋል ነገር ክኣቱ ይፍትን፣ ኣብ ዊድ ምስታይ፣ ኣብ ድራግ ይኣቱ ምሽ፣ ሽዑ ንሱ ዝመልኦ ይመስሎ። ግን ክርስቶስ ጥራይ እዩ እቲ ናትካ ሆል ክመልኦ ዝኽእል። ዝኾነ ሰብ ክመልኦ ይክእልን እዩ። ሽዑ እንታይ ይመጽእ ሓደገኛ ከዓ ከምቲ ካኩ ሓወይ ዓንቲ ወይ ዝጠቐሶ ኢንዲቪጁዋሊዝም ከዓ ኣሎ። ጴጥሮስ ንየሱስ እንታይ ኢልዎ? "እስኻ ናይ ዘለኣለም ህይወት ቃል ኣለውካ፣ ካባኻ እሞ ናበይ ኢና ክንከይድ? ካባኻ እሞ ናበይ ኢና ክንከይድ?" ክብሎ ከሎ እኮ ንሱ ጥራይ ዝመልኣካ፣ ንሱ ጥራይ ዝኾነ ሆል ናትካ ክመልኦ ዝኽእል። ሕጂ እቲ ናይ ሓይሊ ቃል ጥራይ እዩ ክመልኣና ዝኽእል እምበር ዝኾነ ክንፍትን ንኽእል ኢና፣ ኩሉ ኤምቲ ጥራይ ክገድፈና እምበር ዝኾነ ነገር ኣይመልኣናን። ካብ ሃይ ስኩል ክትወፅእ ከለኻ ሲ ሞያኻ ክትመርፅ ኢምፖርታንት ነገር እዩ። ሕጂ ብዙሕ ፒር ፕሬሸር ኣሎ ካብ ሰብ፣ ካብ ወለድኻ ዝመፅእ። ሕጂ እንታይ ፐርሱ ክትገብር ሲ ክትሓስበሉ ኣለካ። ካብ ፍሬንድስ ወይ ከዓ ካብ ካልኦት ተማህሮ ፕሬሸር ቁርብተይ ኣለዎ። And ካብ ስድራኻ ከማነይ ኣለዎ ፕሬሸር፣ ወይ ከዓ ሓፍትኻ ሓውኻ እንታይ ይገብሩ ኣለዉ፣ ወይ ከዓ ዩኒቨርሲቲ ድዮም ድኣትዉ ደለዉ ወይ ስራሕ ድዮም ክጅምሩ ገለ ኢልካ ሕጂ ትሓስብ ኢኻ። ሕጂ እዚኣ ቻለንጅ እያ፣ ቢካዝ ትምህርቲ ሲ ሲሪየስሊ ክትወስዶ ኣለካ። ሓደ ቻለንጅ ክብሎ ዝኽእል ኣነ ላክ ኦፍ ሞቲቬሽን ወይ ከዓ ሕፅረት ናይ ድሌት። ሕፅረት ናይ ድሌት ከዓ ኦፖርቱኒቲ ተሳኢኑ ዘይኮነ፣ እቲ ንዓና ደዋፃና ፈሊጥና ከም ዘይፈለጥና ወይ ከዓ ከም ዘይሰማዕና ኮይንና ማለት እዩ። ምኻድ፣ እሳ ከዓ ሕጂ ከም መንእሰያት ማለት እዩ። ሕጂ ጌምስ ኣሎ፣ ቪድዮ ጌምስ ኣሎ፣ ሌዚነስ ብሓፂሩ፣ ዝኾነ ናይ ትምህርቲ ወይ ከዓ ንመጻኢኻ ዝሕግዝ ነገር ፈሊጥካ እንከለኻ ካብኡ ምህዳም ከምኡታት ኣሎ። ቁፅሪ 1፣ ስነ ስርዓት የብልናን፣ ዲስፕሊን የብልናን። ኩላትና መንእሰያት ኩላትና መብዛሕትና። ያ፣ ስነ ስርዓት የለን። እቲ ስነ ስርዓት ከዓ ከምዚ ከይፈለጥካ ፈልጥ እየ ምባል፣ ከምዚ ትዕቢት፣ ፕራይድ ዓይነት ኣሎ። ወለድና ከምዚ ግበር፣ ጉዳይ ትምህርትኻ ግበር፣ ተምሃር፣ ተስእ፣ ገዛኻ ኣፅሪ ክብሉኻ እንከለውስ ይፈልጥ እየ፣ ኣይትዛረቡኒ ወይ ከዓ ኦልድ ፋሽን ዲኹም ንስኹም፣ ከምኡ ዝብል ኣተሓሳብ ወይ ከዓ ማይንድሰት ኣሎ። ዘይትሰምዕ እንተኾይንካ እታ መንገድስ ሚስ ትገብራ። ከምታ ኤልሻም ዝበለቶ ማለት ሕጂ ስኩል ዋይዝ ክኸውን ከሎ ንእሽተይ ድሕሪ እንተተሳሒብካ ሽዑ ኣብ ዲፕሬሽን ትኣቱ፣ ኣብ ጭንቀት፣ ኣስ ሪዛልት ካ ከም ውፅኢት ማለት እዩ፣ እቲ ስትረስ ከይስማዓካ ማለት እዩ። ሕጂ ኣብ ቪድዮ ጌምስ፣ ኣብ ሌዚነስ፣ ኣብ መስተ፣ ኣብ ሽጋራ ትውዕል ማለት እዩ። እሱ ከዓ ፔረንትስ ከዓ ሓደ ቻለንጅ ከዓ ኣሎ። ሳምታይምስ እታ ሓቂ ንብላ ወይ ከዓ እታ ነቶም መንእሰያት ተዋፅኦም መንገዲ ከርእዩኻስ ላንጉጅ ቤሪየር ኣሎ ወይ ከዓ ካልቸር ቤሪየር ኣሎ ከምቲ ዝበልዎ ማለት እዩ። እሱ ከዓ ምስ ኮሚኒኬሽን ተሓዋዊሱ ከዓ ኣብ ላክ ኦፍ ሞቲቬሽን ከውድቐካ ይኽእል እዩ። ኣነ ድማ ክዛረብ ዝደሊ ናይ ሜንታል ሄልዝ ሽግር ማለት እዩ። ኣቦይ ኩሉ ግዜ ዝብለኒ is ኣነ እኮ ቢሮ ከማን ኣይነበረንን or ጥራዝ ከማን ኣይነበረንን። Even ሎማዓንቲ he says like እዚኦም ተማሃርቱ ምስ ረኣኽዎም ምስ ቦርስኦም ናብ ትምህርቲ ምስ ኸድኩ ክንደይ like ብጣዕሚ እየ like ዲሌት ኣለኒ። ይቐንእ። ያ ይቐንእ፣ ያ basically like ኣንሕና ግን ኩሉ ኣለና፣ you know, like ቢሮ ኢልካ መዓት፣ ጥራዝ ኢልካ መዓት፣ so ኩሉ ሰብ ኣብ ኢድና እዩ ዘሎ። And ስድራና ከማን like some of them they don't like ኣቦኦምን ኣዲኦምን ከማን ምስኦም ኣይነበሩን or ከምዚ insecurity ሲ መዓት እዩ ዝነበሮም ማለት እዩ as they are growing up። ኣንሕና ግን ኣቦና ኣለና፣ ኣዴና ኣላትና፣ ኩሉ ሲ ኣለና እዩ። ግን at the same time ኣብ ውሽጥኻ ከም እያሱ ዝበሎ ማለት እዩ like ባዶ ይስምዓካ፣ you know? So, and when you try to explain to your parents and you tell them like, oh, ኣነ depressed ኮይነ ኣለኹ or ተጨኒቐ ኣለኹ or like ከምዚ ግበር ገለ መለ ይብሉኻ, you know። ሽዑ ግን when you try to explain to them like, you know, I'm stressed or I'm depressed, they can't understand it. And ሓቆም እዮም ድማ because ኣብ ዓይኖም ብናቶም perspective ማለት እዩ ኩሉ ኣለካ። እንታይ ጎዲልካ? So ግን ኣነ ሓንቲ ነገር ብጣዕሚ ትገርመኒ is, for example, ሶሎሞን ኣብ Ecclesiastes, I don't know ብትግርኛ፣ yeah, መክብብ፣ if you understand ሓንቲ ነገር ዝብላሲ ኩሉ ነገርሲ ናይ ኮንትነት ኮንቱ እዩ። ሶሎሞን ድማ ብሂወቱ if መዚናዮ ኩሉ ዝነበሮ ሰብኣይ እዩ, you know፣ ንጉስ እዩ ነይሩ። ኩሉ ሰብ ኢድ እዩ ነይሩ። It was like at his disposal ማለት እዩ። ግን at the end of the day when he is in his old age ምስ ኣረገ and ኣብቲ ሂወቱ like ስቕ ኢሉ when he's thinking about his life and he's reflecting back on his life, he says like everything is meaningless, you know. And then at the end he finishes the book, እቲ መፅሓፍሲ, he says just እቲ relationship ምስ ኣምላኽካ ጥራይ እዩ ዘገድስ። And መዓት ሰባት ኣንሕና ኣብ ካናዳ ምስ መፃና ካናዳ ከምዚ ካናዳ ማለት ገነት ማለት እያ። Like they're like, oh, you know, እቲ ገዛ ብጣዕሚ ፅቡቅ እዩ፣ ማኪናታት ክህልወካ እዩ። I remember ኣብ ግብፂ ኣነ ነይረ ሽዑ ማለት እዩ። And ኣብ ኦንላይን ንኸይድ፣ like ኣብ ኢንተርኔት እቲ ገዛ ንሪኦ፣ ዋው ኣብዚ ማለት ኢና ንሓድር ገለ መለ ከምኡታት like ብሕልሚ ጥራይ ኢኻ ትሓልፋ። And like ኣብ ሓንጎልካ እንታይ ይስምዓካ? Like if ኣብ ካናዳ መፅየ ማለት ኩሉ ክሓልፈለ እዩ፣ ሽግር ኣይክህሉን እዩ, you know። So ገንዘብ ክህልወና እዩ፣ ኩሉ ስ ክህልወና እዩ ማለት እዩ። ከም ንጉሳት ኢና ክንነብር። Even ኣደይ ሓንቲ ነገር ዝበለቶ ንኣምላኽ ብጣዕሚ like I laugh about it now, yeah, is she said ኣምላኽ ኩሉ ነገር ከም ትህበኒ ይፈልጥ እየ፣ ግን እቲ relationship ኣነ ምሳኻ በጃኻ ከይጠፍእ ኢላ ትፅሊ ነይራ ማለት እዩ። And ኣብዚ ምስ መፃኻ ግን it's different, you know። ብጣዕሚ እቲ expectation ዝነበረካን እቲ reality ሲ it's not the same፣ ምድርን ሰማይን እዩ። So ኣብዚ ምስ መፃኻ first and foremost, even financial, sometimes you struggle, right? But even when you have financial stability, even when you have everything that you need, you still find yourself empty. A lot of the Canadian people here ብከኒና እዮም ዝነብሩ። Like ሓደ they say, oh, ምድቃስ ይኣብየኒ፣ so ከኒና ይወስዱ ክድቅሱ ጥራይ፣ or depression ይኣትዉ፣ መዓት ነገር እዩ ዘሎ። So ኩሉ ሰብ ኣብዚ ከማን if ተዛሪብካዮም ንእሽተይሲ መዓት depression እዩ ዘሎ፣ መዓት ጭንቀት እዩ ዘሎ። ኣይርዳእካን እዩ ድማ because you think how you have everything። ግን ኣነ ዝብላ ዝደለኹ like at the end of the day እቲ relationship ምስ ኣምላኽ ጥራይ እዩ ዘገድስ። And ማማ ኩሉ ግዜ ትብለኒ, you know, ኣብ ኤርትራ ማይ ኣይነበረናን፣ ሓደ ሓደ ግዜ ልቺ ይጠፍእ፣ ሓደ ሓደ ግዜ ከማን እንታይ ኢና እዊ ፀብሒ ሽጉርቲ ጥራይ እዩ ዘለኒ፣ you know, ኮሚደረ የለን፣ እንታይ ዳ ኢና ጌርና ከነሕልፋ ገለ ከምኡ ኣሎ። ግን ኩሉ ግዜ ትብለኒ ግን ፍቕሪ ነይሩ፣ ሓጎስ ነይሩ፣ ጭንቀት ኣይነበረን። Don't put your expectation፣ እቲ expectation፣ እቲ ተስፋኻ ሲ ኣብ ናይ ምድሪ ነገር ከይትገብሮ፣ ኣብ የሱስ ጥራይ እዩ። If you have Jesus and if you have a good relationship with God, that's all that matters. Yeah፣ ኣብዚኣ ከዓ ካልእ ክውስኸላ I think ዓብ ነገር ኣብ ናይ mental health ወይ ኣብ ጥዕና ኣእምሮ ክመፅእ ከሎ ከዓ ዝኾነ ወላዲ ድሕር I have depression ተልካዮም ወይ ጭነቕ ኣለኹ ገለ ተልካዮም ትኺሎም ናብ ፓስተር ወስዱኻ። ፓስተር ጸሊልካ ከዓ ወይ ዝኾነ ነቢ እንድሕር ጸሊልካ ወይ ናይ መንፈስ ነገር እዩ ገለ ኢሎም ከምዚ ምሻለካ ክትብል deliverance የድልየካ እዩ ገለ ብልካ። ግን ክንደይ ይጽለየልካ፣ ክንደይ ናብ ፓስተር ድዩ ናብ ነቢ ድዩ ገለ ትኸይድ ግን ዘየብል ማለት። ሕጂ ከምዚ ናይ ሰይጣን ዓይነት ጌርና ነብሎ፣ ከምዚ ትኽክል ከም ኖርማል እንድሕር ስጋና ሓሚምናስ ናብ ከም ዶክተር ንኸይድ፣ ናይ ኣእምሮ ሕማም ተለና ከዓ ከም ናብ ናይ ኣእምሮ ዶክተር ምኻድ ገለት ብዙሕ ኣይንሓስበሉን ኢና። እዚ ሕጂ ከምዚ yeah ሓንቲ ብፍላይ ኣብ ናይ ክርስትያን ሽግር ዘላ እዩ። ሰብ ተጨኒቑት ኮይኑ ሰይጣን ኣሎ ማለት እዩ ገሊልና፣ ምስ ሰይጣን ጥራሕ ወይ ኣጋንንቲ ኣሎ ገሊልና ኩሉ ግዜ ነተሓሕዞ፣ which is not the point. It's like እንድሕር ሓሚምካ፣ እንድሕር physically ተሓሚምካ እንድሕር ናብ ዶክተር ትኸይድ ኣለኻ፣ ዋላ ናይ ኣእምሮ ሕማም ከማኒ ናይ ዶክተር ገለ ክትርኢ ኣለካ። ግን እዚ ብዙሕ ኣይንዛረበሉን ኢና ኣብ ናትና ካልቸር። So yeah, I think ዓባይ እንታይ ዝበሃል ከዚኣ ትኸውን። ኣብዚ ኣሜሪካ ዝቕመጥ ሰብ እዚ ዓይነት ብድሆታት የጋጥሞ እዩ። ገሊኡ እሞ ሓደ ጥራይ ዘይኮነስ ሰለስተ ኣርባዕተ ካብዚ ዝበልኩሞ ከማን ተደራሪቡ ክመፁ ይኽእል። ተስሕቕና ነርኪ፣ እቲ ትፅቢትና ክትመፅእ ከለኻ ናብዚ ዓድን እቲ ዝዓዲ ናብሮን በበይኑ እዩ። ኣብ ደገ ኮይኑ ዝሪኦን ኣብዚ ኮይኑ ዝነብሮን በበይኑ እዩ። ሕጂ ናብታ ካልአይቲ ክመፅእ ሕቶ፣ ንስኻትኩም ግን በዚ ከምዚ ዓይነት ብድሆ ከሎስ ከምዚ ኮይንኩም ኣለኹም፣ ወላ ብመንፈሳዊ ነገርኩም ጠቢቕኩም ሰላም ዘለኩም ደስ ትብሉ መንእሰያት ኣለኹም። ሕብረት ናይ መንእሰያትኩም እውን ብጣዕሚ ፅቡቅ ኣሎ። እንታይ ሓጊዙኩም? ንዓይሲ እዚኣ ነገር እዚኣ ሓጊዛትኒ፣ ኣብ ካልእ ዓዲ ዘለዉ ኣሕዋተይ ከምዚ እንተዝገብሩ፣ ኣብ ካልኦት መንእሰያት እዚ እንተዝገብሩለይ ትብልዎ ነገር እንታይ እዩ? ተዛረቡ። ያ፣ እዚኣ ብጣዕሚ ፅብቕቲ ሕቶ እያ ባባረኒ። ኣነ ከዓ እንታይ ምስ በልኩ ሕጂ ኣብዚ እዋን እዚ ሞር እንዳበራሃትለይ ትኸይድ ዘላ ንነዊሕ ዝሓዘትኒ ፍርሓት ኣምላኽ እያ። ሕጂ ፍርሓት ኣምላኽ ማለት ንእግዚኣብሔር ትፈርሖ ኣይኮነን፣ ወይ እግዚኣብሔር እንታይ እዩ ክገብረኒ ኣይኮነን፣ ወይ እግዚኣብሔር ናብ ሲኦል ክሰደኒ እዩ። ፍርሓት ኣምላኽ ማለት እዚኣ ተገይረስ ንእግዚኣብሔር ክጎድኦ እያ። ሶ ንእግዚኣብሔር ንኸይትጎድኦ እግዚኣብሔር ከመይ ይስምዖ? እዚ መንፈሳዊ ዓይነትኻ ምስ ተኸፍተ ንእግዚኣብሔር ንኸይትጎድኦ ትፈርሕ። እዚኣ እያ እታ ፍርሓት ኣምላኽ። ሕጂ ንኣብነት ንባባ ስኒ ኣብዚ ገዛ ግበራ ኢልኒ፣ ዝገብራ ስኒ ክእዘዞ ስለ ዘለኒ፣ እንተዘይገይርያስ ክጉዳእ እዩ፣ እንተዘይገይርያስ ናቱ ዝብሎ ስኒ ይግድሰኒ፣ ልቡ ከይጎድእ። እዚ እዩ እቲ ፍርሓት ኣምላኽ። ንሰብ ተፈሪሐ ንሰብ ክሕጉስ እየ፣ እዚኣ ንልቢ እግዚኣብሔር ክትጎድኦ እያ። ስለዚ ኣይገብራን እየ። እዚ እዩ ፍርሓት ኣምላኽ። እዚ ሕጂ ካብ መዓት ነገራት ሒዝኒ፣ ዋላ ኣብ ሚኒስትሪ ሓውኻ ይጎድኣካ፣ ወይ ኣብ ሚኒስትሪ ትደክም፣ ወይ ሓንሳብ ሓንሳብ እግዚኣብሔር ኣብ ህይወትካ ዝገብሮ ዘሎ ነገራት ኣይትሪኦን። ኣብቲ እዋን እቲ ግን ኦኬ፣ እዚኣ ክገብር ይኽእል እየ፣ ብናተይ ክኸይድ ይኽእል እየ፣ ብናተይ ተኸይደ ግን ጥፍኣት እያ ዝብል መንፈስ ኣእምሮኻ እግዚኣብሔር ነዚ ምስ ከፈተልካ፣ እቲ መንፈሳዊ ኣዒንቲ ምኽፋት ንብሎ ነዚ እዩ። መንፈሳዊ ኣዒንትና ንኸምዚ ምስ ተኸፍተ ጉዕዞ ክርስትና ከማን ብፅቡቕ ንዛዝም ማለት እዩ። ብፍርሒ፣ እቲ ፍርሒ ግን ከምቲ ዝበልክዎ እግዚኣብሔር እንታይ ክገብረኒ ዘይኮነ፣ ኣክቹሊ ፍርሒ እግዚኣብሔር፣ ንእግዚኣብሔር ምፍራሕ ማለት ካብኡ ኣይትሃድምን ኢኻ። ኣዳምን ሄዋንን ኣብ ገነት ምስ ሓጥኡ ካብ እግዚኣብሔር ሃዲሞም። ንእግዚኣብሔር ፈሪሖሞ። ግን it's not ብእንግሊሽ፣ it's not being scared of God, it's the fear of the Lord። ማለት ንልቢ እግዚኣብሔር እንታይ ክብል፣ እዚ ድማ ካብ ፍቕሪ ዝለዓል እዩ። ስለዚ ኣብ ዝሓለፈ ከምቲ ዝበልክዎ እዚ ብጣዕሚ ዝግለጸለይ ዘሎ ሞር ድማ ብጣዕሚ ሲሪየስ ክኸውን ኣለኹ። ምኽንያቱ ሕጅስ እቲ ሕቶ ከመይ እዩ ዝኸውን ዘሎ ኣብ ህይወተይ፣ ከመይ ኢለ እዚ ክርስትና ጉዕዞ ይውድኦ? ክሓስቦ ከለኹ ድማ ነቲ ሓንቲ ትሕዝ እንተኾይና ፍርሓት እግዚኣብሔር እያ። እዚኣ ድማ ብጸሎት እውን ትርከብ እያ። ሶ ኩሉ መዓልቲ እግዚኣብሔር ክንፈርሖ ክንጽሊ እውን ብጣዕሚ ኣገዳሲ ይብሎም። Look, focusing on Christ alone ማለት እዩ፣ ኣብ ክርስቶስ ምጥማት። እሱ ከዓ በይኑ ክርስቶስ ማለት እዩ። ኣብ የሱስ ምጥማት መዓት ሓጊዛትን ትሕግዘኒ ከላ ክሳዕ ሕጂ ማለት እዩ። ክርስቲያንቲ ሕጂ ናብ ሰባት ትጥምት፣ ዲስኣፖይንት ትኸውን፣ ትደክም፣ ትሕለል። ኣብ ክርስቶስ ጥምት እንተኮይንካ ግን ኣይትሕለልን ኢኻ፣ ኣይትደክምን ኢኻ። ክትደክም ትኽእል ኢኻ፣ ግን ቀልጢፍካ ኸዓ ትትስእ ማለት እዩ። ሕጂ ትድግፈኒ ዘላ ንዓይ እንታይ እዩ? ኣብ ክርስቶስ ምጥማት በይኑ። ያ፣ ኣብኣ ከላ ከዓ surrendering myself ከዓ፣ ፕራይድ ናትካ ዘበለ ኩሉ ኣለኒ ትብሎ፣ ትምህርቲ ድዩ፣ ፍልጠት ድዩ፣ ትዕቢት ድዩ፣ ኩሉ ናተይ ዝብሎስ ኩሉ ገዲፈ እቲ ናይ ክርስቶስ ምምፃእ። እሳ ከዓ ትሕዘካ ማለት እዩ፣ ወይ ንዓይ ሒዛትኒ ኣላ ሕጂ። የስ፣ ናትካ ናተይ ትብሎ ገዲፍካ ክርስቶስ ምምፃእ፣ ካልኣይቲ ከዓ ክርስቶስ በይኑ ንዑ ምጥማት፣ እሳ ትሕግዘኒ። ኩሉ ግዜ ንዓይ ትሕግዘኒ ን ሓይሊ ትህበኒ ዘላ ማለት እዩ እቲ ፍቕሪ ናይ የሱስ። ሶ መዓት ነገራት ኢና ንኸውን ኣብዚ ህይወት። And like, there's, for me personally, it's like school stress or just like even sometimes doubting. Like for me, a big one is doubting salvation and doubting my relationship with God. And ተጠራጠሪ ምድሓነይ። Yes, because when ኣብ ነብሰይ ወዲቐ ምስ ረኣኽዋሲ, like, God, there's no way you can love somebody as broken as me, basically. But the one thing that always keeps me is remembering the cross and remembering that even ኣነ ኣብ ሓጢኣት ምስ ነበርኩ, even when I was a sinful person, Christ still died for a person like me. ንኸይድ ኢና, like, ንሰብኽ ማለት እዩ። And ሓንቲ ነገር ዝሓቶም is, "የሱስ ትፈልጦ ዲኻ?" And መዓት ሰባት, "Oh, yeah, ይፈልጦ," ገለ መለ ይብሉኒ። ግን I say, "No, like, መንነቱ ንነብስኻ ባዕልኻ ትፈልጦ ዲኻ?" And መዓት ሰባት ከምኣ ምስ ሓተትካዮም, "No," እዮም ዝብሉ። Like, እሞ እንታይ "No, I don't have a relationship with God. I don't have a personal relationship with God." And ኣነ, one thing that has literally kept me for so long is that intimacy, that perfect vulnerability that I have with the Lord, understanding that ንወዱ ሲ ንዓይ ክብል ሰዲድለይ, that is the one thing that has kept me again and again and again. So for me, I would say, whatever happens, let it be. There are a lot of seasons ድማ where sometimes ላዕሊ ትኣቱ or ታሕቲ ትወርድ ማለት እዩ። ግን ኣነ ዝብል is ዝኾነ ይኹን, like, and come what may. And at the end of the day, if ንስኻ ተረዲእካ, like, ኣምላኽ ሓደ ሰብኣይ ኣሎ፣ ሽሙ ድማ ኢየሱስ ክርስቶስ ይበሃል። ንዓይ ክብል ድማ ሞይትለይ፣ በዚኣ እቲኣ ርድኢት ስምዓት ኣብ ህይወትካ ክትስርተካሲ ትኽእል እያ ማለት እዩ። So, you know, let it come. Either if it's hills or valleys, let them be. But at the end of the day, if you know that Jesus Christ loves you, if you know that there's a man who literally ንዓኻ ክብል መፅዩ፣ ንዓኻ ክብል ኣብ መስቀል ሞይትልካሲ, why should you be depressed? Why should you allow the things of life to bring you down? Be free, be joyous. Jesus loves you. And so for me, that is the one thing that to this day has always made me, like, when I really think about it, I say, "I don't care. God loves me. Let's move on." ካብቲ ንዓይ ዝሓገዝኒ ኣብ መንፈሳውነት ማለት እዩ፣ ኣብ ነፍሲ ወከፍ ናይ ህይወትካ ጉዳይ ዲስፕሊን ምግባር ማለት እዩ፣ ወይ ከዓ ስርዓት ምእታው ማለት እዩ። ብዙሓት ሰባት፣ ኣነ ንኣብነት ክፅልየ እሞ ሰዓት 8 ይብል እሞኒ፣ ስርዓት ስለ ዘይብለይ ግን በቃ ድሓን ክድቅስ እየ፣ 5 ደቂቕ፣ 2 ደቂቕ ድሓን ንብል። ስለዚ እንታይ ይኾን ማለት እዩ፣ ካብቲ መደብሲ ይወፅእ ማለት እዩ። ኣምላኽ ባዕሉ ናይ ስርዓት ኣምላኽ እዩ። እንድሕር ኣገልግሎት ኣለኒ ወይ ከዓ እንድሕር ምስ ኣምላኽ ናይ ፀሎት ግዜ፣ ናይ ቃል ኣምላኽ ግዜ ዘለኒ፣ ወላ ምስ ሓወይ ክራኸብ እንተኮይነ፣ እንድሕር ብስርዓት ወይ ከዓ ኣብ ግዜ፣ ንኣብነት ብዙሓት ሰባት ሲ ሰዓት 5 ምፅኣልካዮም ሲ 7:30 መፁ። እዚ ንባዕሉ ስርዓት እዩ። ስርዓት ዘይምህላው እዩ ማለት እዩ። እንድሕር 5 ኢለካ 5 ዘይመፂኻ ሲ ማዕረ ክንደይ ኣብ ህይወትካ ስርዓት ከም ዘየለስ ትርእየኒኻ ማለት እዩ። ስለዚ ኣብ ዝኾነ ትገብሮ፣ ኣብ ህይወትካ ድዩ፣ ኣብ መንፈሳውነትካ ድዩ፣ መንፈሳዊ እያ ምስ ኣምላኽ ርክብ ኣለና፣ ግን ኣብቲ ወላ ምስ ኣምላኽ ንገብሮ ነገራት ስርዓት ተዘይብሉ ጥቕሚ የብሉን። ንኣምላኽ እንድሕር ኣብዚኣ ሰዓት እዚኣ ምሳኻ ክራኸብ ኢልካ እንድሕር ዘይወሲንካ፣ ስርዓት ተዘይብልካ፣ ወላ ኣብታ ዝመደብካያ ሰዓት ክትፅሊ እኮ ትኽእል ኢኻ፣ ድሓር ወላ ተሲእካ ለይቲ፣ ግን ኣብታ ምስ ኣምላኽ ሕጂ ክራኸብ እየ ዝበልካያ ሰዓት ኣብኣ እንድሕር ዘይሃሊኻ ህይወትካ ካብ ስርዓት ትወፅእ ኣላ። ስለዚ ኣብ ህይወትና ሲ ስርዓት ንግበር ማለት እዚ ኸ እግዚኣብሔር ዝደልዩ። ምክንያቱ እንድሕር ስርዓት ጌርካ ኣብ ህይወትካ ሲ ኩሉ ነገር ሲ ወላ ካብቲ ኣይትጨንቕን ኢኻ ማለት እዩ። ስራሕካ እንድሕር ኣብ ግዜኡ ሰሪሕካ፣ ዝግባኣካ ነገር እንድሕር ኣብኡ ጌርካ፣ ካብ መንፈሳዊ ጭንቀት ጥራሕ ዘይኮነስ ወላ ካብ ስጋዊ ጭንቀት እውን ከውፅኣካ ይኽእል እዩ። ብዙሓት ሰባት ኣብ ዓለምና ዘለዉ ሃብታማት ድዮም፣ ኩሎም እዚኦም ሰባት ሲ ኣብ ህይወቶም ስርዓት ስለ ዝገበሩ እዮም። ለይቲ ተሲኦም ስራሖም ገይሮም፣ ገለ ገይሮም፣ ገለ ገይሮም ሲ ዝወድኡ ሰባት እዮም ማለት እዩ። ስለዚ ኣብ ህይወትናስ ስርዓት ንግበር ክብል ማለት እዩ። ኣይ ሓደ ነገር ዝሓገዘኒ, something that has kept me, I would say, is ቃል ኣምላኽ ምንባብ እዩ። Because ቃል ኣምላኽ ምንባብ ሲ ኣየናይ መገዲ ክትከይድ ጥራይ ዘይኮነ ዝምህረካ፣ ግን እንታይ ዓይነት ሰብ ክትከውን ከማነ ይምህረካ እዩ። Like, ከምቲ Christ, the way that Christ walked is the way that we should walk, right? ሕጂ ዓቢ ነገር ኢኻ ትመሃር። ከማን from a young age ቃል ኣምላኽ ምንባብ እዩ ንዓይ ዝሓገዘኒ። ሕጂ ካልእ ነገር ከዓኒ ኣሕዋትካ ክድግፉኻ ከዓኒ ሓደ ዓቢ ነገር ዝሓገዘኒ ንዓይ እዩ። Because ኣነ እንድሕር too busy ኮይነ፣ for example, if I think I'm too busy to read the Bible or ዳሕራይ ክገብሮ እየ ገለ ሓሳብ እንድሕር ኣለኒ፣ ከምዚ Bible study መፅየ ቃል ኣምላኽ time ስለ ዝኾነ ዲስፕሊን ክህልወካ ኣለዎ። ከምቲ ዓንተ ወይ ዝዛረብና ሕጂ ዲስፕሊን ክገብሩኻ ሰባት ምርካብሲ ኢምፖርታንት ነገር እዩ። በይንኻ ክትከዶሲ ከቢድ ነገር ስለ ዝኾነ ሕጂ ዝድግፈካ ሰብ የድልየካ እዩ። ሕጂ your family in Christ, your brothers and your sisters ሲ ብኸምኡ እዩ ፌሎሺፕ ዘለና ሲ ሰብ ክትደክም ከለኻ ሲ ዝሕግዘካ ሰብ ክህልወካ ኣለዎ። ካብቲ ሓደ ዝሓገዘና ከዓ ካብ ሚኒስትሪ ምዃን ጃስት ናይ ሰንበት ቸርች ጥራሕ ዘይኮነስ ኣብ ሰሙን ከዓ ካልእ ካልእ መደባት እንዳገበርና ነቲ ንኩላትና ብሓንሳብ ክንዓቢ የብለና ማለት እዩ። ናይ ጸሎት ግዜ ኣለና፣ ባይብል ስታዲ ኣለና፣ ጃስት መፂና ቃል ኣምላኽ ጥራሕ ዲስካስ ንገብረሉ፣ ናይ መንእሰያት ሰርቪስ ኣለና፣ ነንሕድሕድና ንመሃሃር ወይ ኣብ ጸሎት ዘድሊ ነንሕድሕድና ኣነ ንዓ ጽልየላ ንሳ ትጽልየለይ። ሕጂ እዚታት መደባት ስለ ንገብር ሰብ ካብ ኣብ ደገ ኣብ ዘይጠቅም ነገር ግዚኡ መጥፋእ ኣብዚ መፂኡ ከብሎ ከሎ፣ እዚ ወላ ኣብቲ መንፈሳውነት ይሕግዘካ ማለት እዩ። እንድሕር ቀጻሊ እንድሕር ኣብቲ ናይ ኣምላኽ ነገራት ኣለኻ፣ ቀጻሊ እንድሕር ትጽሊ ኣለኻ፣ ቀጻሊ እንድሕር መጽሓፍ ቅዱስ ተንብብ ኣለኻ፣ ቀጻሊ እንድሕር ምስቲ the same ዓይነት ማይንድሰት ዘለዎም ሰባት እንድሕር ትእከብ ኣለኻ፣ ኦብቪየስሊ ኢንፍሉወንስ ክገብረካ ብጣዕሚ እዩ ቀሊል ማለት እዩ። So I think ዓባይ ነገር ንዓይ ፐርሰናሊ ዝሓገዝኒ is just ካብቲ መደባት ምግባር ማለት እዩ። ብሓንሳብ ኮይንና ንኣምላኽ ክንፈልጠሉ ንኽእል ኦፖርቹኒቲ እንታይ እዩ ዝበሃል ምግባር፣ ክሪኤት ምግባር፣ እዚ ከዓ ዓቢ ጽልዋ ዝገበረልና ኣብቲ ናይ መንፈሳውነት ህይወት ድማ ዝሓገዘና ይብል። ኣብዚ ዌስተርን ካልቸር በቲ ፒር ፕሬሸር ኣለዎ፣ በቲ ሰባት ብሰልዲ ኤክሰል ይገብሩ፣ በቲ ብፍልጠት ኤክሰል ይገብሩ። ሽዑ ንነብስኻ ትሓታ ኢኻ፣ ዋ፣ እዚ ድዩ ሞት ህይወት ኢልካ ትሓታ። እዚ ድዩ ሞት ህይወት? ኦኬ፣ መጨረሽትኡ ኸ እንታይ? ኣነ ካብ ዝውለድ ክሳዕ ዝመውት ጎይታ ግዜ ሂብኒ ኣሎ፣ ጎይታ ኣፍልጦ ሂብኒ ኣሎ፣ ጎይታ መዓት ነገር ሂብኒ ኣሎ። በዚ ኸዓ ኣብ ቅድሚኡ ሓንቲ መዓልቲ ክቐርብ እየ። እዚ ኩሉ ሂብኒ ኣሎ። ኣብ ቅድሚኡ ምስ ቀረብኩ ኸዓ ቀዳማይ ነገር ብቸርች ደረጃ ኣይኮናን፣ ኣብ ጎይታ ጸብጻብ ከነቕርብ ወይ ብየዕሩኽቲ ደረጃ ኣይኮናን። ጎይታ ዝሓተና እንታይ ጌርካ ንዓይ? ንሳ እያ ትሕቶ። ሕጂ ኣብ ኩሉ ንገብሮ ኸዓ ፍቓድ ኣምላኽ ክንፈልጥ ኣለና። ቢኮዝ ኣብ ኩሉ ናይ ህይወት ክሳብ ክንኣቱ ኢና፣ ያ ሹር ኣሎ ኸዓ፣ it's inevitable፣ ክንኣቱ ኢና። ግን ኣብኡ እንታይ ናይ ፍቓድ ኣምላኽ እንታይ ማለት እዩ? እቲ ፍቓድ ኣምላኽ ከዓ ናይ ክርስቶስ ህይወት ሪፍሌክት ምግባር ማለት እዩ። ናይ ክርስቶስ ህይወት ሪፍሌክት ጌርካ ኣብ ትኸዶ ወይ ኣብ ትጽንዖ ወይ ኣብ ትኣትዎ ሲ ህይወት ናይ ክርስቶስ ህይወት ሲ ብኣኻ ሪፍሌክት ይኸውን ድዩ? እቲ ዘለኻዮ ትምህርቲ ድዩ? ኣብ ዝኾነ ዘለኻዮ ሲ ጎይታ ብህይወትካ ሲ ይኸብር ኣሎ ድዩ? ጎይታ፣ ቢካዝ ኣብ ቃል ኣምላኽ እንታይ ይብል? ትገብርዎ ኩሉ ንኽብሪ ኣምላኽ ግበርዎ። ፒሪየድ። ሶ እቲ ትገብሮ ኩሉ ከማን ሲ ንጎይታ ክትገብሮ ኣለካ። ግን ንጎይታ ድሕሪ ዘይትፈልጦ ኮንካ ከመይ ጌርካ ክትገብሮ ትኽእል? ንዘይትፈልጦ ዶ ከተፍቅሮ ትኽእል ኢኻ? ኣይትኽእልን ኢኻ። ንኣምላኽ ግን ክትፈልጦ ዝሃበካ እግዚኣብሔር መንገዲ ቃሉ እዩ። ቃሉ ከነጽንዖ ኣለና። ከምቲ ንዝኾነ ነገር ግዜና ሰዊእና ክንፈልጦ ንደሊ፣ ኣብ ዲግሪ ድዩ ኣብ ሰልዲ ድዩ እቲ ኩሉ ጉልበትና ክሳይ ንገብር፣ ቃሉ ከዓ ከምኡ ክንፈልጦ ኣለና። እግዚኣብሔር ኣምላኽካ ብኩሉ ሓይልኻ፣ ብኩሉ ነፍስኻ፣ ብኩሉ ልብኻ ኣፍቅሮ እዩ ዝብል። ግን ንዘይትፈልጦ ሰብ ከመይ ጌርካ ተፍቅሮ ትኽእል? ክትፈልጦ ኣለካ ቅድም። ቃሉ እዩ ከዓ ክትፈልጦ፣ ቃሉ እዩ ከዓ ኣዳሊና ዘሎ እግዚኣብሔር። ሶ ንመንስያት ዩዥሊ ኣብ ዝኾነ ቦታ ሲ ክንኣቱ ኢና። ግን እግዚኣብሔር ብህይወትና ይኸብር ኣሎ ድዩ? ኣብ ዝኣተናዮ ሲ ናይ ክርስቶስ ሽታ ገዲፍና ዲና ንወፅእ ዘለና ወይስ ናትና ነገር ኢና ገዲፍና ንኸይድ ዘለና? እዚ ክብል ይፈቱ። እዚ ተዛርብክሞ ንብዙሓት እውን ይጠቅም ኢለ ሓስብ። ብጣዕሚ ብሱል ሓሳብ እዩ። ክልምነኩም ድማ ደሊ። ምጅማር ቀሊል እዩ፣ ምውዳእ እዩ። ከምቲ ዝጀመርኩሞ፣ እቲ እዚ ጠቒሙና ድበልኩሞ፣ ብኣ ጸኒዕኩም ክሳዕ መጨረሻ እናወሰኽኩም እናመሓየሽኩም እናዓንበብኩም ክትከዱ እደሊ። ቤተ ክርስቲያን ድማ ብዙሕ ግደ ገይራ ኣላ ኣብቲ ናትኩም መንፈሳዊ ህይወት። ኣብ ብዙሓት ናይ ኤርትራውያን ቤተ ክርስቲያን ምናልባት ከምዚ ኣይረኣናን። ጽቡቕ ናይ መንእሰያት ሕብረት ኣለኩም። ከመይ ተጀሚሩ? እንታይ ጠቒሙኩም? ቤተ ክርስቲያን እንታይ ትገብረልኩም ኣላ? ክሳዕ እንታይ ርኤ፣ ትገርም ተዋስኦ ጌርኩም፣ ትማል ለይቲ ክሪኣ ሓዲረ። ኣዝየ ኣዝየ ፈትየ። ንዓ ክትገብሩ ክንደይ ኣዋርሕ ተዳሊኹም ምዃንኩም ምንም ሕቶ የብሉን። ከምኡ ከዓ ክቕፅል ከዓ እዩ ድደሊ። ተዋስኦታት ሲ ክበዝሓልና፣ መንእሰያት ዝሰርሕዎ ነገራት ክበዝሕ። ንሕና we want to pass it on። ንሕና ዕድሜና እናሓለፈ ክኸይድ ከሎ ንስኻትኩም ኢኹም ትትክእዎ። ናይ ልበይ ንስኻትኩም ኢኹም ትትክእዎ። ስለዚ እንታይ ጠቒሙኩም? መራሕቲ ኢኹም ናይ ቤተክርስትያን፣ ናይቲ መንእሰያት። ስለዚ እስኪ ንገረና። ኣብ ትንሳኤ ቸርች ወይ ከዓ ሬዘሬክሽን ቸርች ዘለና መንእሰያት ማለት እዩ። እቲ ንዓና ትሕግዘና ዘሎ ክብለ ዝኽእል ሓደ ነገር፣ መራሕቲ ናይታ ቸርች እዮም ማለት እዩ። እስኻ ኩሉ ግዜ ንዓና እንታይ እዮም ዝብሉና? ንሕናስ ንዓኹም ኢና። ዘድልየኩም ሲ ኩሉ ኣለኩም። ሓሳብ ድዩ፣ ገንዘብ ድዩ፣ ሲ ምሳኹም ኢና፣ ንዓኹም ኢና ከዓ ይብሉና እዮም ኩሉ ግዜ። ሕጂ እሳታ ቀንዲ ሞቲቬሽን ወይ ከዓ ሓይሊ ትኾነና ነገር እሳ እያ ማለት እዩ። ካልእ ከዓ፣ ዝደለናዮ ክንሓትት ኣይንፈርህን ኢና። እሱ ከዓ ካብቲ ሊደርሺፕ ናቶም ዝተበገሰ እዩ። ሓደ ሰብሲ ንዓኻ እየ፣ ምሳኻ እየ ክብለካ እንከሎ ዝኾነ ክትሓትት ኣይትፈርህን ኢኻ። ወይ ከዓ ዝኾነ ሕቶ ኣይፈጥረካን። ትኽ ኢልካ መፂእካ ብትብዓት ትሓትት ማለት እዩ። ሕጂ ምሳኹም ኢና፣ ንዓኹም ኢና ስለ ዝብሉና፣ ሞቲቬሽን ናትና እሳ እያ። I think ብጣዕሚ ኢና ዕድለኛታት መንእሰያት ኢና፣ because ከምቲ ዝበሎ ዝኾነ ነገር ዘድልየና ሲ ኣብ ኢድና እዩ ዘሎ። ሕጂ ብከምዚ ከምዚ ነገር ንጎይታ ክብሪ ክንህብ ንደሊ ኢና እንድሕር ኢልና፣ እንድሕር ዝኾነ ነገር እንድሕር ኣብ ቅድሚኦም ኣቕሪብናሎም ሲ ብጣዕሚ ንዓና ሰፖርት ገይሮም፣ ኢንካሬጅ ይገብሩና፣ ዘድልየና ነገር ከዓ ይሕግዙና እዮም። ሕጂ ብከምዚ ሲ ብጣዕሚ ኢና ዕድለኛታት ኢና። ሕጂ እዚ ከዓ ንዓና ከዓ ሞቲቬት ይገብረና፣ ቢካዝ ኣነ ብመዝሙር ንጎይታ ከኽብሮ ይደሊ እንድሕር ኢለ፣ እቶም ምሳይ ዘለዉ ኣሕዋተይ ሲ ንዓይ ኢንካሬጅ ገይሮም ይሕግዙኒ፣ and ብሓንሳብ ጌርና ሲ just ጽቡቕ ግዜ እዩ ዝህልወና። ሕጂ ብዝኾነ ካልኦት ነገራት ከዓኒ ሲ ሰፖርት ክህልወካ ከሎስ ብጣዕሚ ላይክ ሞቲቬት ይገብረካ እዩ፣ ከምቲ ዝበሎ ኣስሊ። ያ፣ ብጀካ እቲ ናይ ቸርች ወይ ናይ ቤተ ክርስቲያን መራሕቲ ከዓ፣ I think ዓቢ ነገር ዝሓገዘና is ወለድና ብጣዕሚ they've been very intentional ማለት እዩ። ቅድሚ 4 ዓመት ዝጀመረ ከምዚ መዓት መንእሰያት ኣለዉ፣ ግን ኣብ ነናቶም ቤተ ክርስቲያን ወይ ኣብ ነናቶም ጥራሕ ምሻለ ውሕድ ውሕድ ጥራሕ ኮይኖም ዘብሉ ሲ ከመይ ጌርናስ ብሓንሳብ ክንምፅኦም፣ ብሓንሳብ ኮይኖም ከዓ ንኣምላኽ እንዳፈለጡ ክዓብዩ ዝብል ሕቶ ነይሩ ማለት እዩ። በዚ ከዓ ሚኒስትሪ ተጀሚሩ፣ ዋላ ኣብ ቸርች ከማኒ እሱ ሓጊዝና ማለት እዩ። ሕጂ ብጣዕሚ ክሳብ ሕጂ ዘገርመኒ፣ ወለድስ ከምዚ ናቶም ኣይሓሰቡን፣ ስራሕ ኣለና ወይ you know፣ ናይ ገዛና ነገር ጥራሕ ክንገብር ገለ ዘይኮነስ፣ ኩላትናስ ከመይ ጌርና ብሓንሳብ ክንመጽእ ዝብል እቲ ሓሳብ ምህላዎም ብጣዕሚ ንኩላትና፣ መብዛሕትናስ ብኸምኡ ኢና ተኣኪብና ነንሕድሕድና ዝተፈላለጥና ማለት እዩ። ሓንቲ ዝረኣኽዋ ኸ ኣብ ዝኾነ እንድሕር፣ ወላ እንድሕር ከምዚ ኮንፍሊክት ገለ ተመጺኡ፣ ብዛዕባና ዝኾነ ምሻለካ ኣብ ዘይረዳድእዎ ነገር ገለ ክመጽእ ከሎ ኸማነይ ነንሕድሕዶም ኮፍ ኢሎም ከመይ ጌርናስ ካብዚ ክንቅጽል ገለ እንዳበሉ፣ ዘርኣዩና ብጣዕሚ ዓብ ዓብ ኤግዛምፕል፣ ዓብ ዓብ ጽልዋ ዝኾነና፣ ሜቢ ነቶም ንኣሽቱ ዝኾኑ ኣይርድኦም፣ ነቶም ዕብይ ዝበልና ግን ስለ ንሪኦ ብጣዕሚ ዝዓበ ኢንካሬጅመንት ምዃኑ ብጣዕሚ ዝሓገዘና ነገር ማለት እዩ። ሕጅስ፣ ያ፣ ኣብ ሓደ ፐርፐስ ሒዞም ደቅና ከመይ ገይሮም ብሓንሳብ ዝዓብዩ ኣምላኽ እንዳፈለጡ ኢሎም ስለ ዘብሉ ዝመፀ ይምፃእ ብገንዘብ ድዮም ወይ ብግዜ ድዩ ወይ ሓደ ገዝኦም እንዳሃቡ ኣብ ናይ ጸሎት ቦታ ኣይንስእን ኢና፣ ናይ ቃል ኣምላኽ ባይብል ስታዲ ንገብረሉ ቦታ ጠቕላላ ኣይንስእን ኢና። ኣብ ሳመር ክኸውን ከሎ፣ ናብ ዝኾነ ቦታ ክንከይድ ተደሊና ማኪና ምሽ ኣለካ ከምዚ they're always prepared ማለት እዩ። ሕጂ፣ ያ፣ I think ዓብ ነገር ዘበለና ናይ ወለዲ ብሓንሳብ ኮይኖም ምምፅኦም፣ one of the very, very biggest ጽልዋ ዝገብረልና ማለት። ቅድሚ ናብ ናተይ ሓሳባት ምኻደይ እዛ ናይ ኤልታ፣ ኤምፈሲስ ገብረላ፣ ምኽንያቱ፣ ብጣዕሚ ኣገዳሲት፣ ክስረት ከሎ እዚ ናይ መንእሰያት ስኒ፣ እቶም ወለዲ ብዙሕ፣ ብዙሕ ፓርት ተፃዊቶም እዮም። ብዙሕ ዋጋ ድማ ከፊሎም እዮም። ምኽንያቱ ኣና ኣይኮናን ብሓንሳእ ተራኺብና መፂና። ወለዲኦም፣ ባዕሎም ኣብዚ ሃገር እዚ፣ ኣብዚ ዌስተርን ስኒ፣ እንታይ ክንገብር ኣለና ብዛዕባ ደቅና ኢሎም ወለዲ፣ ሓደ ወላዲ ዘይኮነ፣ ክልተ ወለዲ ዘይኮኑ፣ መዓት ወለዲ ተሲኦም ማለት እዩ። ሕጂ እሱ ነዚ ባይታ ክፈጥረልና ብጣዕሚ ዓብዪ ቦታ፣ ክስታይ ገይሩ፣ it played a big role። ድኾነ ኮንፍሊክት ክመፅእ ከሎ፣ ኣብ ሽግራት ክሓልፉ ከለዉ፣ ኦኬ፣ ከምዚስ ኮይኑ፣ ነቲ ዝመፅእ ዘሎ ጀነሬሽን ግን ኢሎም፣ መዓት ዋጋ ከፊሎም ብጣዕሚ ክስታይ ገይርና እዩ። ሓንሳብ ሓንሳብ ክንራኸብ ከለና ከም መንእሰያት፣ እንታይ ኢና ክንገብር? እዚ ኩሉ እዚ ንኸመይ ኢና ከነሽርፎ ኢልና እውን፣ ሓንሳብ ሓንሳብ ክስታይ ንኸውን። ምኽንያቱስ እቲ ንገብሮ ስኒ will it ever be enough? ምስቲ ዝተኸፍለ ዋጋ እውን ንብል ኢና። ሕጂ ሶ እዛ ኣስሊ ዝበላ፣ እዛ እልታ ዝበላን ዝበለቶን በቲ ኤክስተርናል ነቲ ፋውንዴሽን ክምስረት ብፋይናንስ ብገለ ፕሌይ ዝገበሩ፣ ወለዲ፣ ብድሕሪኡ ከዓ ሊደራት። ኣብዛ ናተይ ነጥቢ ክመፅእ ሕጂ፣ እዛ ናተይ ነጥቢ፣ ኣብ ውሽጢ መንእሰያት ኣብቲ ኢተርናሊ ንሓልፎ፣ ብጸጋ እግዚኣብሔር ሓንቲ ካብታ፣ ሲሪየስ ዝኾናላ ነገር ማለት እዩ፣ ኩሉ ናብ ክርስቶስ ክምለስ ኣለዎ። ኢልና ስኒ ናብ ክርስቶስ ክምለስ ኣለና። ኣብ ድኾነ ኣገልግሎት፣ ኣብ ድኾነ ጉዕዞ፣ ክርስቶስ ተዘይከቢሩ ትብል ካብ መጀመርታ፣ ክሳይ ዝሓሰብና፣ ዝወሰንናያ ክሳብ ሕጂ ከዓ እሳ ንውስን ኣለና። ምኽንያቱ፣ ኣንሕናስ ነናሓድሕድና ኣይኮናን ኣብዚ ኤግዚስት ንገብር፣ ኣንሕና ንክርስቶስ ኢና ኤግዚስት ንገብር። ስለዚ ኣብ ድኾነ ነገር ስኒ፣ ኦኬ፣ ክርስቶስ ይኸብር ኣሎ ዶ? ድኾነ ግርጭት ክመፅእ ከሎ ክርስቶስ ይኸብር ኣሎ ዶ? ናይ መንእሰያት ከዓ ብዝሒ ኣሎ። ብዝሒ ስለ ዘሎ ድማኒ እዚ ኣነ በረኸት እየ ዝብሎ፣ ምኽንያቱ ሓደ ሰብ ኣነ እየ ክብል ብዙሕ ቦታ የለን። ውፅእ ክብል ሰብ፣ እቲ ቦታ ኣይፈቅድን እዩ። ምኽንያቱ ኩሉ ሰብ የሱስ፣ የሱስ እዩ ዝብል ዘሎ። እታ ቀንዲ፣ ከውሒ ኮይናትና ዘላ፣ ክርስቶስ። ንክርስቶስ ክኸብር፣ ክርስቶስ ቀዳማይ ክኸውን ኣለዎ። ወርሺፕና ብዛዕባ ክርስቶስ እዩ። እቲ ትምህርቲ ብዛዕባ ክርስቶስ እዩ። ኣነ ጽቡቕ ሰብ እየ፣ ጽቡቕ ኣይሰበኽኩ ብዛዕባ ክርስቶስ እዩ። ስፖትላይት የለን። ብዛዕባ እቲ ሰብ ኣይኮነን። እቲ ሰብ ሻይን ይግበር፣ ሻይን ኣይግበር፣ it doesn't matter። ክርስቶስ ሻይን ክኸውን ኣለዎ። It's challenging፣ ግን ኩሉ መዓልቲ ነዚ ኢና ንሰርሕ። So I think ብውሽጢ እዚ፣ ክስታይ ገይሩ ሒዝና ኣሎ። ብጣዕሚ፣ ብጣዕሚ ብሩኻት። ዕላማኹም ጎይታ የሱስ ዝኾነ መንእሰያት ምርኣይ፣ ካብኡ ንላዕሊ ደሐጉስ ኣብዚ ምድሪ የለን፣ የለን፣ የለን። ስለዚ፣ ምሳኹም ኮይንና ብሓንሳብ ተንዓይ ከመይ ምባሃኩ። እቲ ዝገበርኩሞ ተዋስኦ ምስ ረኣኹን ብዙሕ ተሓጒሰ። ዋው፣ ከመይ ዝበለ እዩ። ስለዚ ብጣዕሚ ከመስግነኩም ደስ ይብለኒ። ኣዝኹም ጥዑማት። እግዚኣብሔር ኣምላኽ ህይወትኩም ኩሉ ይባርኽ። ክቡራትን ፍቑራትን ተኸታተልቲ ፍሬ ፕሮዳክሽንስ ድማ ብሓቂ፣ ካብዚ ብዙሕ ነገር ከሲብኩም ክትኮኑ፣ ረኺብኩም ክትኮኑ ተስፋ ገብር። ክሓተኩም ደሊ፣ እዛ ሊንክ ከእትዋ እየ፣ እታ ዝሰርሕዋ ኣዝያ ደስ ትብል ተዋስኦ ክትርእይዋ፣ ምስ ትባርኽዎም፣ ክትጽልዩሎም ሓደራ ብለኩም። ንዓኹም ድማ ከመስግነኩም ደስ ይብለኒ ስለ ዝተኸታተልኩም። እግዚኣብሔር ኣምላኽ ይባርኽኩም። ኣብ ዝቕጽል መደብ ክሳዕ ዝረኽበኩም ደሓን ቀንዩ ኢለ ኣብዚ ክሰናበተኩም።